ሰላም ሰላም ክቡራት ተኸታተልቲ ናይዛ ቻነል፣ ኣብዚ ዘለኹሞ ሰላም ቀኒኹም ክትኮኑ ተስፋ ገብር። እምበኣርከይ ሎማዓንቲ ድማ ብኻሊእ ቪድዮ ተመሊሰኩም ኣለኹ። ናይ ሎማዓንቲ ቪድዮ ኣዳልያ ዘለኹ እንታይ እዩ ፓሲቭ ኢንቨስትመንትን እንደን ኣክቲቭ ኢንቨስትመንትን ትብል እያ። ኣብ መወዳእታ ድማ ናተይ ሓሳባት ከካፍለኩም እየ። ካልእ ብዛዕባ RRSP ትብል ሕቶ እውን ነይራ። ኣብ መወዳእታ ንሳ እውን ክምልሳ እየ። ክሳብ መወዳእታ ናይዛ ቪድዮ ክትከታተሉኒ ድማ ብኽብሪ ይዕድመኩም። መጀመርታ እንታይ እዩ ፓሲቭ ኢንቨስትን እንደን ኣክቲቭ ኢንቨስትን ማለት እዩ ክንሪኦ ኢና ማለት እዩ። ኩሉ ግዜ ፓሲቭ ኢንቨስትን ክንብል ከለና ባይ ኤንድ ሆልድ ማለት እዩ። ኩሉ ግዜ ዝገዝእ ጥራይ ማለት እዩ። እዚ ከዓ ብሕፅር ዝበለ እንታይ እንድሕርና ኢንዴክስ ፋንድ ማለት እዩ። ኢንዴክስ ፋንድ ከዓ ኤግዛምፕል ናይ ኢንዴክስ ፋንድ ክንወስድ እንድሕር ኮይና S&P 500 ኣለና ማለት እዩ። በቲ ሓደ ወገን ኣክቲቭ እንታይ እንድሕርና፣ ኣክቲቭ ከዓ ኩሉ ግዜ ኦንላይን ኮይኑ ሰብ ዘመሓድሮ ኢንዴክስ ማለት እዩ። እሱ ከዓ ሚቹዋል ፋንድ ክኸውን ይኽእል፣ ብባንክታት ዝመሓደር ማለት እዩ። ስለዚ እንታይ ፍልልዮም እውን እንታይ እዩ እቲ ናቶም ዘፈላለዮም እውን ኣየናይ ዝሓሸ እንድሕርና፣ ፓሲቭ እውን ኢንዴክስ ኩሉ ግዜ ማርኬት ዳውን ከለ ይገዝእ፣ ማርኬት ኣፕ ክኸውን ከለ ይገዝእ ማለት እዩ። ኩሉ ግዜ ምግዛእ ጥራይ፣ ገዚእኻ ምዕቃብ ማለት እዩ፣ ንነዊሕ ሎንግ ተርም ምሓዝ ማለት እዩ። እቲ ኣክቲቭ ኢንቨስትመንት ግን ከምኡ ይኮነን፣ ብኣንጻር እዩ ማለት እዩ። ሰብ ዘመሓድሮ ሓደ ካብ ዩኒቨርሲቲ እውን ካብ ዝኾነ ዲግሪታት ዘለዎ ሰብ፣ ሓደ ምሁር፣ ንኣብነት ባንኪ እንድሕር ወሲድና ባንኪ ሓደ ኢንዴክስ የዳሉ፣ እቲ ኢንዴክስ ድማ ሓደ ምሁር መፂኡ የመሓድሮ ማለት እዩ። እዚ ሕጂ እንታይ ዝገብር፣ ማርኬት ክሓስር ከለ ይገዝእ፣ ማርኬት ክኸብር ከለ ይሸይጥ ማለት እዩ። ኩሉ ግዜ እዚ ኣብ ሎንግ ተርም ጠቕላላ ተረባሒ ኣይኮነን ማለት እዩ። ኣብ ሾርት ተርም ግን ኣብ 2-3 ዓመት ግን ደሓን ድኾነ ውፅኢት የመዝግብ እዩ። ምክንያቱ ከምዚ ማርኬት ክራሽ ክኸውን ከለ ቁሩብ ዝኾነ ሕስር ዝበለ ገዚኡ ድሕሪ ቁሩብ ከዓ ክሸጦ ክእል እዩ ማለት እዩ። እዚ ግን ኣብ ሎንግ ተርም ግን ኔቨር ጠቕላላ ነዚ ፓሲቭ ሓሊፍዎ ኣይፍለጦን ማለት እዩ። ታሪክ ከም ዝረኣናዮ ኣብዚ ከም ዝብሎ ኣብዚ ዝሓለፈ 90 ዓመት እዚኦም ኣክቲቭ ማናጅመንት እውን ኣክቲቭ ኢንቨስት እንድገብሩ ዘመሓድሩ ማለት እዩ። ነዚ ፓሲቭ በምንም ተኣምር ቢት ገሮሞ ኣይፍለጦምን፣ ሓሊፎሞ ልዕሊኡ ውፅኢት ኣመዝጊቦም ኣይፍለጦምን እዩ ማለት እዩ። ካልእ እቲ ዝዓበየ ፍልልይ ናቶም እንታይ እንድሕር ኢልና እቲ ቻርጅ ዝገብርዎ ማለት እዩ። ንኣብነት S&P 500 እንድሕር ወሲድና ኣብኡ ማናጅመንት ንክገብርዎ ከባቢ 0.03 vu ንበል፣ ንኣብነት vu ዝበሃል S&P ኣሎ። ነዚ ኢንዴክስ እንድሕር ርኢናዮ 0.03 ፐርሰንት ቻርጅ ይገብረና ካብ 100 ቅርሺ ማለት እዩ። Which 3 ሳንቲም ካብ 100 ዶላር ማለት እዩ። እቲ ኣክቲቭ ማናጅመንት ግን መብዛሕትኡ ኣቨሬጅ ከባቢ 2 ፐርሰንት እዮም ቻርጅ ይገብሩና፣ ካብ 100 ቅርሺ ከባቢ 2 ዶላር ቻርጅ ይገብሩና ማለት እዩ። እዚ ሕጂ ኣብ ሎንግ ተርም ክንሪኦ ኢና፣ ዳሕራይ መወዳእታ ኣዳልየ ኣለኹ። ኣብ መንጎ 2 ፐርሰንትን ኣብ መንጎ 0.03ን ዘለ ፍልልይ ኣብ ሎንግ ተርም ናይ መወዳእታ ብዙሕ እዩ። እዚ ቀሊል እዩ ዝመስለካ፣ 2 ቅርሽን 0.3 ማለት እዩ። ኣብ ሎንግ ተርም ግን ኮምፓውንዲንግ ምስ ኮነ ናይ መወዳእታ ብዙሕ ፍልልይ ዘለዎ ማለት እዩ። ስለዚ ብሕፅር ዝበለ ፓሲቭ ከምዚ ይመስል፣ ኣክቲቭ ከዓ ሞር ቻርጅ ኣለዎ፣ ሰብ ዘመሓድሮ ማለት እዩ። ሕጂ ኩሉ ግዜ ሰብ ስለ ዝኾነ ፅቡቕ ውፅኢት ዘየመዝግበሉ ምክንያት ንሱ እዩ። ምክንያቱ ንኣብነት ኣብዚ 2020 ክራሽ ዝኾነሉ ማርኬት እንድሕር ርኢና መብዛሕትኦም ሰባት እንታይ እዮም ክገብሩ ክኢሎም? ካብቲ ስቶክ ናቶም ሸይጦም ክወፁ እዮም ተራእዮም ማለት እዩ። ንምንታይ እንድሕር ኢልና ሰብ ብምዃኑ ኢሞሽናል እዮም፣ ይፈርሁ፣ ፅባሕ ሓስቡ ካልእን ካልእን ማለት እዩ። እቲ ፓሲቭ ግን ኩሉ ግዜ ኮምፒውተራይዝ ዝኾነ ሲስተም ስለ ዝኾነ ኩሉ ግዜ ዝገዝእ ጥራይ፣ ዝኾነ ዝሸጦ የብሉን ማለት እዩ። ኣንለስ እንድሕር ሓንቲ ካምፓኒ ባንክራፕሲ እውን ዝኾነ ሕማቕ ነገር ኣጋጢምዋ ጥራያ ተውፅኦ ማለት እዩ። ኣውፂኦም ንዓ ብኻሊእ ካምፓኒ ዝትክእዋ ማለት እዩ። እምበኣርከይ ሓንቲ ንእሽተይ ቻርት ኣዳልየ ኣለኹ፣ ኣብኣ ክወዘኩም እየ፣ ክንሪኣ ኢና ከመይ ከም ትመስል ማለት እዩ። ስእሊ መጠን ኣዳልየ ኣለኹ፣ ኣይ ሆፕ ቁሩብ ክትሕግዘኩም ተስፋ ገብር። እምበኣር ከምዚ ክንዝርዝሮ ዝፀናሕና እዚ ኢንዴክስ ፋን እዩ፣ እዚ ፓሲቭ፣ እዚ ከዓ ኣክቲቭ ማናጅመንት ማለት እዩ። ሕጂ ሓንለትሰይ እዚአን ከውፀኒ እዚአን ኣብዚኣ ዘለዋ ካምፓኒ ሕጂ ንርኣዮ። እዚኣ ሰርክል ንሪኣ ዘለና ሕጂ ሓንቲ ኢንዴክስ ክሰርሕ ኢና ማለት እዩ። ክልቲኦም ሕጂ ነናቶም ኢንዴክስ ክሰርሑ እዮም ማለት እዩ። ሶ ለትሰይ ንበል ሓንቲ ኢንዴክስ እዚኣ ሰሪሖም ኣለዉ ማለት እዩ። ኣማዞን፣ ፌስቡክ፣ ኣፕል፣ ማይክሮሶፍት ኩለን እዚአን ካምፓኒ ገዚኦመን ኣለዉ ማለት እዩ። እዚኣ ፎር ኤግዛምፕል S&P 500 ንውሰዳ ማለት እዩ። 500 ገለን ካምፓኒ ከም ዘለዋ ገርና ንውሰዳ። ሶ እቲ ኣክቲቭ ማናጅመንት እንታይ ዝገብር? ክልቲኡ ሕጂ ዝኾነ ሰብ ኣይኮነን ዝሰርሖ፣ ዓበይቲ ካምፓኒታት ኣለዉ ማለት፣ ንኣብነት ከም በዓል ቬንጋርድ ዝበሃሉ ዓበይቲ ካምፓኒታት ኣለዉ። ኣብዚ ከዓ ኣክቲቭ ማናጅመንት ከዓ መብዛሕትኦም ከዓ እዚኦም ናይ ባንክታት ሚቹዋል ፋንድ ገለ ዘዳለዉ ማለት እዩ። ኣብዚ ሕጂ ኩሉ ሰብ ዘዳሉ ማለት ኣይኮነን። ንሕና ሕጂ ኣብዚኣ ኢና ንገዝእ ማለት እዩ። ሕጂ 1000 ዶላር እንድሕር ኢንቨስት ጌርካ ኣብዚኣ በዚኣ ፓሲቭ እንድሕር ኮይኑ ባዕሎም እዚኣ ኮምፒውተር ኩላ ናብዚኣ ፋሕ ተብለን፣ በዚ እንድሕር ኮይኑ ከዓ እዚ ባዕሉ ፋሕ የብለን ማለት እዩ። ስለዚ ንሕና ነዚኣ ብምልኣ ክንገዛ ኣይንኽእል፣ ነዚአን ኩለን ኣብዚ ዘለዋ ካምፓኒ ክንገዘን ኣይንኽእል ኢና ማለት እዩ። ምክንያቱ 508 ካምፓኒ እንድሕር ኮይነን ንብምልአን ክንገዝእ ዓቕሚ የብልናን፣ ወላ እውን እቲ ኮሚሽንን ገለን ኣይኣኽለናን ማለት። ስለዚ እንታይ ንገብር? ብጥርኑፈን ንገዘን ማለት። ዳትስ ዋይ ከዓ ኢንዴክስ ተባሂሉ እቲ ዝቐለለ መገዲ ኢንቨስት ንክትገብር ዝሕግዘካ ማለት እዩ። ሕጂ እዚኣ ፓሲቭ መን እዩ ዘመሓድሮ እንድሕር ኢልና፣ እዚኣ ኮምፒውተር እያ ተመሓድሮ። ሓደ ኮምፒውተራይዝ ሴት ኣብ ዝኾነ ሲስተም እዩ እዚኣ ኮምፒውተር ተመሓድሮ። ኩሉ ግዜ ይገዝእ ጥራይ ማለት፣ እዚኣ ኮምፒውተር ትገዝእ ጥራይ እምበር ዝኾነ ኣይትሸይጥን እያ ማለት እዩ። ኣንለስ እንድሕር ንኣብነት ኣብዚ 5 ዓመት ኣማዞን ጠቕላላ ኤክስፓየር ኮይኑ እንድሕር ብካሊእ ካምፓኒ ስዒሮሞ እንድሕር ጠቕላላ ካብ ማርኬት ወፃኢ ኮይኑ እንታይ ትገብር እዚኣ ኮምፒውተር? ኣምፃ ኣቢላ ንኣማዞን ከምዚኣ ገይራ ኤክስ ሂባ ኣውፂኣ ብካሊእ ካምፓኒ ብቲክቶክ ድያ ዋላ ብካሊእ ዘለ ዝኾነ ሽዑ ድመፀ ገይራ ትትክኦ ማለት እዩ። እዚ ግን ከምኡ ኣይኮነን። እዚ ሰብ ትሪኦ ዘለና ኣብዚ ሓደ ዝተምሃረ ተማሂሩ ብዛዕባ ኢንዴክስ ከመይ ጌርካ መዓስ ትገዝእ መዓስ ትሸይጥን ዝተምሃረ ኮይኑ ባንክታት ድየን ወይ ዝኾነ ሃየር ገይሮም ብዙሕ ገንዘብ እናኸፈሉ ነዚኣ ከመሓድራ ይገብርዎ ማለት እዩ። ሕጂ እዚ ነዚኣ ከመሓድራ ከሎ ንኣብነት ሕስር እንድሕር ኢላ ሓንቲ ይገዝእ፣ ክብር እንድሕር ኢላ ይሸይጥ ማለት እዩ። ኩሉ ግዜ ኣታውን ወፃእን ኣታውን ወፃእን እዩ ማለት እዩ። ሕጂ ናይዚ ሰብ ስለ ዝኾነ ብዙሕ ትምህርትን ገለን ስለ ዘለዎ ከዓ ናቱ እቲ ስማርት ጋይ እዮም ዝብልዎ ማለት እዩ። ስማርት ኮይኑ እዩ ዝበሃል ማለት እዩ። ኦፍኮርስ ስማርት እዩ፣ ግን መስታ ስማርት ከዓ እዚኣ ከዓ ዘይምርሳዕ ማለት እዚኣ ቻርጅ ከዓ ቻርጅ ይገብረና ማለት እዩ። ስለዚ እዚኣ ትሪኣ ዘለና እዚኣ 2% ቻርጅ ይገብረና ማለት እዩ። ኣቨሬጅ ማለት እዩ። ካብ 1.5% ክሳብ 3% ቻርጅ እዮም ዝገብሩ እዚኦም ኣክቲቭ ማናጅመንት። ሕጂ ንሕና ሚሊዮናራት ገንዘብ ስለ ዘይብልና ኢንቨስት ንገብር፣ ወላ እውን ሓደ ንፉዕ ኣክቲቭ ማናጅመንት ደይ ክንረክብ ንኽእል ኢና ማለት እዩ። እቶም ሚሊዮናራት ኦፍኮርስ ፅዒሮም ዝፈልጥዎ ሰብ ገይሮም ናቶም ሓገዝ ሂቦም ሓደ ንፉዕ ክረኽቡ ይኽእሉ እዮም ማለት እዩ። ንሕና ግን ኣይ ዶንት ቲንክ ሶ ክንረክብ ኣይንኽእል ኢና ክንድኡ ማለት እዩ። ኣብዚ ሕጂ ኣብ ኮምፒውተር ስለ ተመሓድሮ እዚ ከዓ ርእይዎ 0.03% ቻርጅ ገይራትና ኣላ ማለት እዩ። ካብ 100 ቅርሺ 3 ሳንቲም፣ እዚኣ ከዓ ካብ 100 ቅርሺ ከዓ 2 ዶላር ቻርጅ ገይርና። እዚ ሕጂ እዚ ፍልልይ ሕጂ ክንሪኦ ኢና ማለት እዩ። ክወስደኩም እየ ናብኣ ከመይ ከመይ ከም ዝኸነት ማለት እዩ። ሶ እዚኣ ነለትኩም፣ እዚኣ ሓንቲ ናይ ኢንቨስትመንት ካልኩሌተር እያ። እንድሕር ክትጥቀሙላ ደሊኹም ሊንክ ኣብ ታሕቲ ዲስክሪፕሽን ክገድፈልኩም እየ፣ ክትጥቀሙላ ትኽእሉ ኢኹም ማለት። ንኣብነት ብፓሲቭ ኢንቨስት ዝገበረ 1000 ዶላር ጀሚሩ ንበል። ብ1000 ዶላር ጀሚሩ ን20 ዓመት ኢንቨስት ገይሩ ኣሎ። ን20 ዓመት ማለት እዩ። ኣቨሬጅ ዝሓለፈ እዚ ናይ S&P 500 13% ዝመልስ ነይሩ። ደሓን ግን ንሕና እዛ 10 ዓመት ዝሓለፈ 13 መልስ ነይሩ። ግን ሕጂ ኩሉ ግዜ ክንርድኦ ዘለና ኣብዚ 13 መሊሱ ማለት ኩሉ ግዜ 13 ይመልስ ማለት ኣይኮነን። ወይ ከዓ ዓመታዊ 13 ይመልስ ማለት ኣይኮነን። ንኣብነት ዝሓለፈ 18፣ ቅድሚኡ 10፣ ቅድሚኡ 6 ከምዚ እናበለ እናወረደ እናደየበ ግን ኣቨሬጅ ከባቢ 13% መሊሱ ማለት እዩ። ሕጂ ፅባሕ ድሕሪ ዝመፅእ ዘላ ዓመት ክንዱ ድዩ ክመልስ? We don't know, we never know ማለት እዩ። ክንድኡ ክመልስ ይኽእል፣ ካብኡ ንታሕቲ ክመልስ ይኽእል ማለት እዩ። ግን ብዝሓለፈ ኢና ክንከይድ ኣብዚ ማለት እዩ። ሶ ወርሓዊ 300 ዶላር ኢንቨስት ገይሩ ን20 ዓመት ከየቋረፀ እቲ ናቱ ኢንቨስትመንት ከዓ 10% ወሊድሉ ንብል ማለት እዩ። ሕጂ ንርኣዮ ካልኩሌት ክንገብሮ ኢና ክንደይ ክኾን እዩ ማለት እዩ። ረይዎ ድሕሪ 20 ዓመት እዚ ሰብ እዚ ከባቢ 222,000 ዶላር ኮይኑሉ ኣሎ ማለት እዩ። ቶታል ደዋፍሮ 1000 ዶላር ጀሚሩ 72,000 ኣብዚ 20 ዓመት በቢ 300 ገይሩ ኣዋፊሩ፣ እቲ ኢንተረስት ዝኸሰቦ ከዓ 150,000 ከባቢ ማለት እዩ። ስለዚ ኩሉ ተደሚሩ ክንደይ ሒዙ ክወፅእ እዩ ሰብ እዚ? 222,000 ማለት እዩ። ሕጂ ናብቲ ኣክቲቭ ንኺድ። እቲ ኣክቲቭ ሕጂ ኩሉ ግዜ እንታይ ኢልና፣ 2% ቻርጅ ይገብረካ እዩ ዓመታዊ፣ ክሰብ ኣይትኽሰብ ብዘየገድስ ማለት እዩ። ምክንያቱ እሱ ስለ ዘለ ኣብኣ ስለ ዘመሓድር ዘለ 2% ግድነት ክወዘልካ እዩ ማለት እዩ። ሕጂ እቲ 2% ከነጉድለላ ኢና፣ 8 ክንገብራ ኢና እዚኣ ማለት እዩ። 8% ልክዕ ደሴ ማለት 1000 ዶላር ጀሚሩ 20 ዓመት 300 ዶላር ወርሓዊ ኢንቨስት እናገበረ ማለት እዩ። ሕጂ ካልኩሌት ክንብላ ኢና ማለት ረኢልና ክንብላ ኢና። ካልኩሌት ክንብላ ኢና ረይዎ። 72,000 ዶላር ኮንትሪቢዩት ገይሩ ኣብዚ 20 ዓመት 1000 ዶላር ጀሚሩ 73 ክንደይ ከሲቡ? 102,000 ጥራይ ማለት እዩ። እቲ ክንደይ ከሲቡ ኢልና ነርና? ከባቢ 150,000። ሕጂ ረእይዎ፣ ቶታል 175 ኮይኑ እቲ ከባቢ 222,000 ማለት እዩ። ስለዚ ከባቢ ኣብዚ 20 ዓመት ከባቢ 50,000 ዶላር ሴቭ ገይሩ በቲ ኢንቨስት ስለ ዝገበረ። ኢቭን ስቲል እዚኦም ሰባት እዚኦም ክሳብ ሸሞንተ ዝበፅሑ ሰባት ኣይኮኑን። ኦፍኮርስ ትሕቲኦም ዘምፅኡ ማለት እዩ። እንድሕር ርኢናዮ ኣብ ታሪኾም መብዛሕትኡ ግዜ ክንዲ ዘምፅእ ውፅኢት የለን ኣክቲቭ ማናጅመንት ማለት እዩ። ስለዚ ኩሉ ግዜ ፓሲቭ ኢንቨስት ክንገብር ከለና ተመራፂ እዩ። ኣብ ኢንዴክስ ፋንድ S&P 500 እንድሕር ኣብኡ ገርና ኩሉ ግዜ ብዘይ ምቁራፅ ዓቕሚ ናትያ ዘላ 100 ድያ 200 ገርና እንድሕር ኢንቨስት ክንገብር ክኢልና ከም ንዕወት ዝኾነ ዘጠራጥር የለን። ካልእ እዚኣ ዌብሳይት ሊንክ ኣብ ታሕቲ ገድፈልኩም እየ። ከምኡ ካልኩሌት ገርኩም እዚ ሓደ ሓደ ክትሪእዎ ትኽእሉ ኢኹም ማለት። እታ ካልኣይቲ ዝነበረት ሕቶ ድማ ብዛዕባ ናይ RRSP ማለት እዩ። ኣብ RRSP ገንዘብ እንድሕር ኢንቨስት ገረሲ እቲ ገንዘብ ኣብ ዝኾነ ሰዓት ከውፅኦ ይኽእል ድየ ወይስ ድማ ክሳብ ጦሮታ ሪታየር ዝበሃል ክፅበ ኣለኒ እዩ ትብል ማለት እዩ። ሕጂ ኩሉ ግዜ RRSP ከምዚ ሽሙ ዝገልፆ ሬጅስተር ሪታየርመንት ሴቪንግ ፕላን ማለት እዩ። እዚ ሬጅስተር ሪታየርመንት ሴቪንግ ፕላን ኩሉ ግዜ ንጦሮታ ተባሂሉ ዝብል ማለት እዩ። ክሳብ ጦሮታኻ ዘለ ገንዘብ ታክሲ ካይከፈልካ ትነብር፣ ድሕሪኡ ኣብ ጦሮታ ክትኮን ከለኻ ልክዕ ብዙሕ ኢንካም ስለ ዘይብልካ እቲ ገንዘብካ ታክሲ ደይከፈልካሉ ቀደም ሽዑ ተውፅኦ ከም ኢንካምካ ኮይኑ ስለ ዝሕሰብ ሽዑ ካብቲ ታክሲ ተኸፍለሉ ከምኡ ንምባል ተባሂሉ ማለት እዩ። ኩሉ ግዜ ታክሲ ሕጂ ይከፍለካ እየ ትብሎ ንመንግስቲ፣ ዳሕራይ ምስ ዓበኹ ብዙሕ ኢንካም ኣብ ዘይብለይ ግዜ ክኸፍለካ እየ ምባል ማለት እዩ። ካልእ ዝኾነ ፍልይነት የብሉን ማለት እዩ። ኣብ ኢንቨስትመንት ግን ከነውፅኦ እንድሕር ከይና ግን ግድን ክንእትዎ ከለና ወይ ካብ ስራሕና ክነምፅኦ ከለና ንኣብነት 20,000 ዶላር እንድሕር ካብ ስራሕ ተኸፊልና ለን ዘበን ዓመት 5,000 ዶላር እንድሕር ኣብ RRSP ኣቐሚጥና ናይተን 5,000 ዶላር ታክሲ ኣይንኸፍለለና፣ መንግስቲ ታክሲ ይመልሰልና እዩ ማለት እዩ። ስለዚ ከነውፀን ከለና ልክዕ ከምቲ ታክሲ ዝገደፈልና ታክሲ ናተን ይወዘልና ማለት እዩ። ንኣብነት ካብ 5 ክሳብ 5,000 ዝበፅሕ ከባቢ 10% ቻርጅ ይገብረና ማለት እዩ። እዚኦም ሕጂ እቶም ባንክ 10% የትርፉልካ ማለት እዩ። ኣብ መወዳእታ ዓመት ታክሲ ክትመልእ ከለኻ እንድሕር 10% ክትከፍል ዝግባኣካ ኮይኑ መንግስቲ ኣይመልሰልካን ማለት እዩ። እንድሕር ትሕቲኡ ዝግባኣካ ኮይኑ ግን እቲ መንግስቲ ይመልሰልካ እዩ ማለት እዩ። ወሲዶምልካ ማለት ብጎር ወሲዶሞ ማለት ኣይኮነን ማለት እዩ። ምስ ናይ መወዳእታ ታክሲ ክትመልእ ከለኻ እቲ ናትካ ታክሲ ብራኬት እንድሕር መስ ወሲዶምልካ ዘለዉ ማች ኮይኑ ኣይመልሱልካን እዮም። እንድሕር ካብኡ ዝጎድል ኮይኑ ግን ገንዘብካ ክመልሱልካ ይኽእሉ እዮም። ካብቲ ታክሲ ወሲዶምልካ ዘለዉ ንኣብነት 10% ካብ ናይ 5,000 ከባቢ 500 ክመልሱልካ ማለት እዩ። ስለዚ ብዝተኻእለ ኣነ እንታይ እየ ዝብል፣ ዝኾነ ኢንቨስት ክንገብር ከለና እንድሕር ናይ 5 10 ዓመት ኮይኑ ኣብዚ ሓፂር ግዜ ኮይኑ ብTFSA እንድሕር ኢንቨስት ክንገብር ከለና ተመራፂ እዩ። ምኽንያቱ ታክሲ ፍሪ ሴቭን እንታይ እዩ? ዝኾነ ከምኡ ዝበሃል ነገር የብሉ ማለት ገንዘብካ እዩ ታክሲ ከፊልካ ስለ ተምፅኦ፣ ኣብኡ ክትእትዎ ከለኻ እቲ ዝወልድ ገንዘብ እዩ ታክሲ ዘይትኽፈለሉ እምበር እቲ ኦሪጂናሊ ገንዘብ ናትካ ግን ታክሲ ስለ ከፊልካ ስለ ዘምፀኻዮ ዝኾነ ታክሲ ኢሉ መንግስቲ ዘረበካ የብሉን። ኣብ RRSP ግን ብኣንፃር እዩ ማለት እዩ። ኣክቹዋሊ እንሻላ ሓደ መዓልቲ ኣብ ቀረባ ግዜ ሙሉእ ቪድዮ ብዛዕባ RRSPን ታክሲ ፍሪ ሴቭን ኩሉ እንታይ እንታይ ከም ዘድልየና ቪድዮ ከዳሉ እየ። ክሳብ ሽዑ ግን ካብ RRSP ገንዘብ ከነውፅእ ንኽእል ኢና እንድሕር ያ ክተውፅእ ትኽእል ኢኻ። ጥራይ ቀዳማይ እቲ ቻርጅ ክገብሩኻ እዮም 10% ክሳብ 5,000 ዶላር እንድሕር ኮይኑ ማለት እዩ። ካልኣይ እቲ ተውፅኦ ገንዘብ ካልኣይ ግዜ ክትእትዎ ይትኽእል ኢኻ። እቲ ቦታ ናቱ ኣይትረኽቦን ኢኻ ማለት እዩ። እዚኣ ኸዓ እታ ዝኸበደት ማለት እዩ። ስለዚ ብዝተኻእለ ንሎንግ ተርም እንድሕር ኮይኑ ጥራይ ኣብኡ ከነቐምጥ ኣለና። ወይ ድማ ገዛ ክንገዝእ እንድሕር ኮይና ኸዓ ቀዳመይቲ ገዛና እንድሕር ክንገዝእ ኣለና ኮይና ኸዓ ከነውፅኦ ንኽእል ኢና፣ ገዛ ክንገዝኣሉ ንኽእል ኢና ማለት እዩ። እምበርከይ ክቡራት ተኸታተልቲ፣ ናይ ሎማዓንቲ ቪድዮ ነዚኣ ትመስል ነይራ። ፕሊዝ ላይክ ግበርዋ፣ ፍሪ ዝኾነ ቻርጅ ይገብረኩም እየ። ሳብስክራይብ ዘይገበርኩም ሳብስክራይብ ግበሩ። እቲኦም ናብ ካልእ ሰባት ክትበፅሕ ትኽእል ዝበልኩማ ድማ ሸር ግበርዋ። ኣብ ካልእ መዓልቲ ብኻልእ ቪድዮ ክሳብ ንራኸብ ሰላም መዓልቲ ኣብ ዘዘለኹሞ ሰላም።